አብ ከተማ ባሮንት ዝርከቡ ሰብ ጸጋን ነበርት ምምሕዳር ከባቢ ሶሶናን አብ ከባቢኦም ንዝርከቡ ፅጉማት ስድራ ስዋዓት ዝውዕል 137 ሽሕ ናቕፋ ኣበርኪቶም እቲ ሓገዝ 123 ሽሕ ናቕፋ ን41 ናብ ከተማ ባሮንት ዝቕመጡ ስድራ ስዋዓት ንነፍሶ ከፎም 3,000 ናቕፋ 14 ሽሕ ናቕፋ ድማ ኣብ ምምሕዳር ከባቢ ሶሶና ንዝርከቡ ስድራ ስዋዓት ከም ተዋህበ ኮሚቴ ምትሕጋዝ ስድራ ስዋዓት ናይቲ ንእዞባ ሓቢራ ኣብ ማሕዳር ንእዞባ ባሮንቱ ኣቶ ኣውሬልዮ ጃኮሚኖ ኣብ ዝሃቦ ቃል ህዝቢ ኣብ ከባቢኡ ንዝርከቡ ስድራ ስዋዓት ንምርዳእ ዝወስዶም ተበግሶታት መራያ ናይቲ ኣብ ልዕሊ ሰማዕታቱን ስድራ ቤቶምን ዘሎ ኣኽብሮት ምዃኑ ብምጥቃስ ብዝተወደበ መልክዑ ክድፋኣሉ ምዃኑ ገሊጹ። ኣብ ንዞባ እምኒ ሓይሊ ብማሕበር ተጠርኒፋ ናብ ትሕቲ ዲጋ ድርኮ ጀራዲን ዘልማዓ ዘለዋ ደቂ ኣንስትዮ ብዘካይደኦ ፃዕሪ ኣብዚ ዓመት እዚ ብልዑል ምህርቲ ክሓፍሳ ተስፋ ከም ዘለዎን ሓቢረን። ኣደ መንበር ናይዘን ብማሕበር ዓወት ዝፍለጣ ደቂ ኣንስትዮ ወይዘሮ ቅድስቲ ረኣያ ንኤሪ ናብ ዝሃበቲ ሓበሬታ ብሞያዊ ምክሪ ተደጊፈን ዘካይደኦ ንጥፈታት ውፅኢታዊ ኮይኑ ከም ዘሎ ጠቒሳ ኣብዚ ዓመት እዚ ብመስኖ ዘልምዖ ዕፉን ልዑል ምህርቲ ክረኽባሉ ትፅቢት ከም ዝገብራ ኣብሪሃ። ልምዓት ጀራዲን እንተዳ ፅዒርካ ፃማኻ ኣይከልኣካን እዩ ዝበላ ኣባላት እቲ ማሕበር ፀጋታት ማይ ዲጋ ዶርኮ ብግቡእ ስለ ዝተጠቕማሉን ብትጋዝ ስለ ዝሰርሐን ምህርተንን ቁጠባዊ ሂወተንን ከመሓይሻ ከም ዝበቕዓ ገሊፀን። ሓላፊ ቤት ፅሕፈት ሚኒስትሪ ሕርሻ ኣብቲ ንእዞባ ኣቶ መንግስቲ ኣብጣዕመ ብወገኑ ፕሮጀክት ልምዓት ዶርኮ ኣካል ናይቲ ፅጉማት ደቂ ኣንስትዮ ኣብ ስራሕ ተዋፊረን ነብሰን ክኽእላን ናብረን ከመሓይሻን ዝካየድ መደባት ምዃኑ ጠቒሱ እዘን ብማሕበር ተጠርኒፈን ኣብ ትሕቲ ዲጋ ዶርኮ ጀራዲን ዘልምዓ ዘለዋ ደቂ ኣንስትዮ ብደገፍ ሚኒስትሪ ሕርሻ ፅቡቅ ሰጊመን ኣብቲ ከባቢ ኣርኣያ ኮይነን ምህላወን ሓቢሩ። ማሕበር ኣልማዕቲ ጀራዲን ዓወት 95 ኣባላት ዝጥርንፍ ኮይኑ መንግስቲ ንፅጉማት ስድራ ስዋዓት ንምሕጋዝ ኣብ 2009 ምዕቡል ትሕተ ቅርፂ ሕርሻ ኣዋዲዱ ዘቐሞ ናይ ሓረስቶት ማሕበር እዩ። ሓረስቶት ንዞባ ሎጋሓን ሰባ ኣብ ምክልኻል ፍግረ መሬትን ምርጋእ ከባብን ዓብ ኣተክሮ ገይሮም ክሰርሑን ኣስር ኣብነታውያን ኣልማዕቲ ክስዕቡን መዘኻኸሪ ቀሪቡ። ወኪል ኤሪና መብራህቱ ኣሚነ ነዝዳለዉ ፀብጻብ ሻምቲ ወልደ ካቅርቦ እዩ። ሓረስቶት ንዞባ ለጓዓን ሰባ ኣሰር ኣብነታውያን ኣልማዕቲ ብምስዓብ ንፀጋታት ከባቢኦም ብግቡእ ብምምዝማዝ ምህርቶም ንምድንፋዕ ክፅዕሩ መዘኻኸሪ ቀሪቡ። ኣብቲ ንዞባ ምምሕዳር ከባቢ መለዛናይ ዝርከብ ኣቶ ከተማ ተስፋ ማርያም ንዘሰላስሎ ዕማም ንምዕዛብ ኣብ ዝተኻየደ ዑደት ሓላፊ ቤት ፅሕፈት ሚኒስትሪ ሕርሻ ኣቶ ዘካርያስ በረኸተ ኣብ እቲ ኣብነታዊ ሓረስታይ ጸዳፍን ሩባታትን ዝበዝሖ መሬት ኣደላዲሉን ራህያ ሰሪሑን ኣብ ፍርያት ምብፅሑ ንኻልኦት ሓረስቶት ኣርኣያ ምዃኑ ኣረድዩ። ሓረስቶት ከልምዕዎ ንዝሓዝዎ መሬት ኣብ መዓላ ንምውዓል ከይተሓለሉ ምስ ዝፅዕሩ ፍረፃዕሮም ከም ዝረኽቡ ዘጠራጥር ከም ዘይኮነ ዝጠቐሰ ኣቶ ዘካርያስ ኣብቲ ከባቢ ዝርከቡ ሓረስቶት ነቲ ዕዮ ተኸቲሎም ስራሓቶም ከሰላስሉ ኣተሓሳሲቡ። ኣብ ማሓዳሪ ምምሕዳር ከባቢ ምልዛናይ ኣቶ ተመስገን ክፍሎም ብወገኑ ሓረስታይ ከተማ ተስፋ ማርያም ነቲ ቦታ ኸልምዕ ንዘካየዶ ጻዕርን በጺሕዎ ዘሎ ደረጃን ንህርክትነቱ ዘነጽር ምዃኑ ብምሕባር ሓያል ጻዕሪ ሓሊፍዎ ዝተመዝገበ ዓወት ኣብ ምክልኻል ፍግረ መሬትን ምርጋእ ከባብን ዓብ ኣስተዋጽኦ ከም ዘለዎ ኣብሪሁም። ኣብነታዊ ሓረስታይ ኣቶ ከተማ ተስፋ ማርያም ብግድኡ በጺሕዎ ዘሎ ደረጃ ሓያል ጻዕርን ነዊሕ ግዜን ከም ዝሓተቶ ብምምልካት ነፍሲ ወከፈን 18 ሜትሮ ዝቑመተን ክልተ ዒላታት 4 ከትርታትን ሓንቲ ራህያን ሰሪሑ መሬቱ ኣደላዲሉን ኣብ ደረጃ ፍርያት ከም ዝበጽሐ ገሊጹ። ሃገራዊ ኣገልግሎት ንምፍጻምን ሎሚ ዓመት ናብ ሳዋ ንዝወርዱ ተምሃሮ 11 ክፍሊ ብ26 ሰና ዝተምህሮ ተዋሂቡ። ኣብ ቤት ትምህርቲ ዋርሳ ይከኣሉ ሓላፊ ኣሃዶ ኣካዳሚያዊ ጉዳያት መምህር ምሕረት ኣብ ገብረ ስላሴ ኣብ ዝሃቦ ሓበሬታ ዕላማት ኣስተምህሮ ተምሃሮ ቅድሚ ናብ ሳዋ ምውራዶም ብዛዕባ እቲ ቦታን ኣብኡ ዝውሃብ ኣገልግሎታትን ንጹር ስእሊ ንክህልዎም ከም ዝኾነ ገሊጹ። ሳዋ ብዲስፕሊንን ሃገራዊ ክብርታትን ዝተሃንፀ መንእሰይ ኣብ ምኩስኳስ ሓድነትን ስኒትን ኣብ ምትራር ተመክሮታት ኣብ ምልውዋጥን ምህብታምን ዓብ ተራከም እትፃወት ብምጥቃስ ድማ ኣብ ርእስ እቲ ስሩዕ ኣካዳሚያዊ ትምህርቲ ትምህርቲ መዘና ተወሳኺ ትምህርታዊ ደገፍ ከምኡውን ሞያዊ ምክርን ካልእን ኣገልግሎታት ከም ዝረኽቡ ብሪሁ። ኣብ መሓዳር ንዞባ ሰንዓፈ ኣቶ ስቅያስ ውህበት ብወገኑ ትምህርቲ መኣዝን ብሩህ መጻኢ ስለ ዝኾነ ኣብ ሳዋ ንዘሎ ዕድላት ትምህርቲ ብግቡእ መዝሚዞም እወታዊ ለውጢ ኣብ ሕብረተሰቦም ንምምጻእ ጻዕርታቶም ካሕይሉ ትፅቢት ከም ዝግበረሎም ኣዘኻኺሩ። ኣብቲ ሰሚናር ዝተሳተፉ ወለዲ ብወገኖም ደቆም ምድለዋቶም ኣጻፊፎም ከም ዘለዉ ብምሕባር ካብኣቶም ዝሕተት ከም ዝገብሩ ኣረጋጊፆም። ተመሳሳሊ ሰሚናራት ካብ 17 ሰነ ጀሚሩ ኣብ 12 ንኡሳን ዞባታት ደቡብ ይውሃብ ከም ዘለዉ ወኪላት ኤሪና ሓቢሮም።
መንስያት ዘዋደቡብ ካብ 15 ክሳብ 17 ሓምለ ኣብ ሳዋ ንዝካየድ ሻብዓይ ሃገራዊ ፌስቲቫል መንስያት ክገብሮ ዝፀንሑ ምድላዋት ከም ዘፃፈፉ ኣቦ ወንበር ኮሚቴ ፌስቲቫል መንስያት ዞባ ኣቶ ሳልሕ መሓመድ ዓሊ ሓቢሩ ነቲ መንእሰይ መሪሕ መቐይሮ ኣብ ትሕቲ ዝብል ቴማ ዝካየድ ፌስቲቫል እኹል ምድላዋት ክግበር ምፅንሑ ዝጠቐሰ ኣቶ ሳልሕ ቁሸት ኤግዚቢሽን ሸነን ያታና ያታውን ዘመናውን ሙዚቃ ውድድራት ያታው ቅንጅናን ኮሜድን ፍልጠት ጠቀስ ውድድራት ከምኡውን ያታው ስፖርት ዘጠቓለለ ትሕዝቶታት ሒዞም ክቐርቡ ምዃኖም ገሊጹ ኣብቲ ፌስቲቫል ካብ ኩለን ንኡሳን ዞባታት ዝተዋፅኡ 245 መንእሰያት ክሳተፉ ምዃኖም ብምሕባር ድማ ነቲ መደብ ንምዕዋት ኣካላት መንግስቲ ንዝፃወቶ ዘለዋ ተራ ሞጊሱ።